Day 10. Hi guys, welcome to our 10th English Learning Challenge. سلام كلاتكم نابناي عسراي معتنا English Challenge نكو عبد حن مساخم نابنا English بدو مالتيو. Today's lesson is all about نايلوم عند تمرتنا كله بزعبا complaining مقرمرام كميرنا بإنجلش نقرمرم common congratulating someone نسب نكو حقوسة كامبال سالسيت ناي موداتنكا dangers and emergencies حدقاتاتن هزوز كونتاتن كميرنا نقلس كنرينا مالتيو. ስለዚህ these are super important in everyday life أما على هيوتنا نقبرهم أقدستي ነገራት እዮም እዚኦም ማለት እዩ ስለዚ let's get into it ንጀምር ማለት እዩ complaining ወይ ከዓ ምጉርምራም ከመይ ጌርና ሆነ ጉርምርም ንኽእል ብእንግሊሽ ክንመሃር ኢና ሎሚ ናይ መጀመርያ ኣርእስቲ ማለት እዩ so to talk about something that's upsetting you ብዛዕባ ሓደ ነገር ዘሕርቀና ዘሎ ንምዝራብ እንታይ ክንብል ንኽእል ምስ ንብል there is ኢልና ንጅምር ማለት እዩ ሓደ ነገር ሽግር ተሃልዩ ንዑ ንምግላጽ እንታይ ንብል there is ኢልና ንጅምር ማለት እዩ for something you think is missing ሓደ ነገር እንተዘይሃልዩ ከዓ እንታይ ክንብል ንኽእል there isn't ንብል ማለት እዩ there isn't ንብል ማለት እዩ ንኣብነት ንርአ there are mice under the floorboards ሕጂ ሽግር ከም ዘሎ ንምዝራብ there are ኢሉ ዘሎ ንምንታይ are ኢሉ ግን ኣብዚ ሕጂ ክንሪኦ ፀንሕና እንታይ ክንርኢ ፀኒሕና there is ኢና ክንርኢ ፀኒሕና ምሾ ኣብዚ ግን there are ኢሉ ንምንታይ mice ማለት ኣናፁ ማለት እዩ mouse ስለዝኾነ ነይሩ there is ምስ በልና ሲንግል ስለዝኾነ ሕጂ ግን mice ክብል ከሎ ንብዙሓት ስለዝገልጽ ዘሎ there are ኢልና ንጅምር ማለት እዩ there are mice under the floorboards ኣብ ትሕቲ እቲ ዓራት ኣናፁ ኣለዋ ስለዚ ዝኾነ ሽግር ከም ዘሎ ይዛረብ ኣሎ ማለት there are mice under the floorboards ኣብ ትሕቲ እቲ ዓራት ኣናፁ ኣለዋ በታ ኻሊእቲ ኸ there isn't ዝኾነ ነገር ከም ዝጎደለ ንምዝራብ ከዓ እንታይ ንብል there isn't ኢልና ንጅምር ንኣብነት there isn't any hot water ውዑይ ማይ የለን ዝጎደለ ነገር ስለ ዘሎ እጂ there isn't ኢሉ ጀሚሩ ማለት there isn't any hot water ውዑይ ማይ የለን ስለዚ there isn't ክንብል ከለና የለን ንብል ኣለና ማለት እዩ there is I mean there are እንተልና ኸ እንታይ ንብል ኣለና ኣሎ ወይ ከዓ ትሽግር ብዛዕባ ትሽግር ንምዝራብ ማለት እዩ ስለዚ there are mice under the floorboards ኣብ ትሕቲ እቲ ዓራት ኣናፁ ኣለዋ there isn't any hot water ውዑይ ማይ የለን ይብል ኣለኹ የጉረምርም ኣለኹ ማለት እዩ ስለዚ ኣብዚ ሕጂ ሽግር ስለ ዘጋጠመኒ ኣብዚ ኸ ስለ ዝጎደለኒ there isn't ይብል ኣለኹ there isn't ማለት there is not ማለት እዩ ንምንታይ መብዛሕትኡ ግዜ ቅልጥፍ ኢልና ክንዛረብ ከለና there is not ኢና ንብል there isn't ኢና ንብል እምበር there is not ኣይንብልና ስለዚ ኣሕፂርና ንክንዛረብ እንታይ ንብል there isn't ማለት ከዓ ናይ there is not ኣሕፂርና ከነድምፆ ከለና ማለት እዩ ካልእ ኤግዛምፕል ከዓ there aren't any clean towels in this room ኣብዚ ክፍሊ እዚ ፅሩይ ሽጎማነ የለን ሕጂ እውን there aren't ኢለ ዘለኹ እንታይ ማለት እዩ there are not ማለት እዩ ስለዚ ኣብዚ ክፍሊ እዚ ፅሩይ ሽጎማነ የለን ንምባል ማለት እዩ there are not any clean towels in this room ኣብዚ ክፍሊ እዚ ፅሩይ ሽጎማነ የለን ይብል ኣሎ ስለዚ there are not ማለት ከዓ there aren't ማለት there are not ማለት እዩ የለን ንምባል ማለት እዩ okay if something is not good enough ሓደ ነገር ከዓ እንተዘይዓጊቡና እንታይ ክንብል ንኽእል ምስ ንብል ከዓ we say I'm not happy with ሕጉስ ኣይኮንኩን ንብል ኣለና ማለት ስለዚ ሕጉሳት ተዘይኮንና ሓደ ነገር ተዘይዓጊቡና I'm not happy with ሕጉስ ኣይኮንኩን and I am not happy with this I'm disappointed ኣነ ሓሪቕ ኣለኹ I'm disappointed ኣነ ሓሪቕ ኣለኹ ንኣብነት ምስ ንርኢ ከዓ I'm not happy with the new clothes እቲ ሓድሽ ክዳን ኣይሓጎሰንን ወይ ከዓ ምስቲ ሓድሽ ክዳን በቲ ሓድሽ ክዳን ኣይተሓጎስኩን ንብል ኣለና ስለዚ I'm not happy with the new clothes በቲ ሓድሽ ክዳን ኣይተሓጎስኩን ስለዚ I'm not happy እንተልና ወይ ከዓ I am disappointed እንተልና ሓደ ነገር ኣይዓግበናን ዘሎ ማለት እዩ ስለዚ ሕጉሳት ተዘይኮንና I'm not happy with ዝኾነ ዘይሕጉሰና ነገር እንተሃልዩ I'm not happy with ኢልና ንቕፅል ማለት እዩ ከምኡውን እንተሕሪቑና ሓደ ነገር ከዓ
I am disappointed ኢልና ንዛረብ ማለት እዩ I am disappointed I am disappointed ንብል ማለት እዩ ካልእ ኤግዛምፕል ካ I'm not happy with my room ብኽፍለይ ሕጉስ ኣይኮንኩን I'm not happy with my room I'm not happy with my room ብኽፍለይ ሕጉስ ኣይኮንኩን ብል ኣለኹ I'm disappointed with the standard of the food እጂ እንታይ ብል ኣለኹ ሓሪቕ ኣለኹ ማለት እዩ I am disappointed ይብል ኣለኹ with the standard of the food so በቲ ናይቲ ምግቢ ጣዕሚ ሕጉስ ኣይኮንኩን ይብል ኣለኹ I'm disappointed with the standard of the food በቲ ናይቲ ምግቢ ጣዕሚ ሕጉስ ኣይኮንኩን ወይ ከዓ ኣይተሓጎስኩን ይብል ኣለኹ ኦኬ ናይ መጀመርያ ሪእና ያለና ካልእቲ ከዓ congratulating someone ንሰብ እንኳ ሓጎሰካ ምባል ማለት እዩ ከመይጌርና ሰባት ዝኾነ ነገር ምስ ዘጋጥሞም ጽቡቕ ነገር እንኳ ሓጎሰኩም ንምባል እንታይ ክንብሎም ይግባእ ኢና ክንርኢ ማለት እዩ so to show that you are blessed that something good has happened to someone ንሰባት ጽቡቕ ነገር ኣጋጢሞም ኣሎ ኢልና እንተሓሲብና ከመይጌርና ኸ ክንገልጸሎም ንኽእል ምስ ንብል እንታይ ክንጥቀም ንኽእል ኢና ክንርኢ ማለት እዩ ስለዚ በቃ ናትና ምንዮት ወይ ከዓ ናትና ሓጎስ በእቲ ነገር ንዓና ከም ዘሐጉሰና ንምዝራብ ንጥቀመሉ ማለት እዩ ስለዚ congratulations ንብል ማለት እዩ እንኳ ሓጎሰካ ወይ ከዓ እንኳ ሓጎሰኪ ማለት እዩ congratulations ናብነት congratulations on your new job ስለቲ ሓድሽ ስራሕካ እንኳ ሓጎሰካ ኦኬ ካልእካ you graduated እንታይ ማለት ተመሪqa congratulations እንኳ ሓጎሰካ ንብለና ሓደ ሰብ ተመሪቑ ማለት እንጂ ስለስተመረቀ ንሕና ሓጎስና you graduated congratulations bro ተመሪqa እንኳ ሓጎሰካ ንብሎ ማለት እዩ you can also shorten it to congratulations እንተነዊሓትና እንታይ ንብል congra ንብሎ ማለት እዩ congra ዝኾነ ተጋጢሙ you graduated congra ክንብሎ ንኽእልና ማለት እዩ ዝጅ to show that you think someone has done something very well ሓደ ሰብ ከዓ ጽቡቕ ስራሕ ሰሪሑ ኣሎ ኢልና ንሓስብ ተኾይና እንታይ ክንጥቀም ንኽእል ምስ ንብል we use nice job ንብሎ nice job ትፈልጥዋ ትኾን እዩ nice job ንብሎ ሓደ ሰብ ጽቡቕ ስራሕ እንተሰሪሑ ቀዳማይ እንተወፂኡ ወይ ጽቡቕ ስራሕ በቃ ብሓፈሻ እንተሰሪሑ nice job ንብሎ ማለት እዩ ያ ሓደ ሰብ ጽቡቕ ስራሕ ሰሪሑ ኢልና ንሓስብ ተኾይና ማለት እዩ so ናብነት እጂ እንታይ ብላሎ ብዚ I passed my driving test ናይ ምዝዋር ፈተናይ ሓሊፈዮ ኢሉ ሓደ እጂ ነግረናሉ ዝፈልጠና ሰብ ማለት እዩ I passed my driving test ናይ ምዝዋር ፈተናይ ሓሊፈዮ ኢልናሎ so እንታይ ንኽንብሎ ዝግበአና ሕጂ ንሰብ ንምትብባዕ እንታይ ንብሎ nice job ንብሎ ማለት እዩ ጽቡቕ ስራሕ nice job motivating him እንታይ ንገብር ኣለና ነተባብዖ ኣለና ማለት እዩ ስለዚ ንስኹም እውን ንሰባት ከተተባብዑ ምስ ትደልዩ እንታይ ትብሉ nice job ትብሉ ማለት እዩ nice job I got my driving license ናይ ምዝዋር ወረቐተይ ሒዘ ኢልና ሓደ ኸ ንዚ እውን ከነተባብዑ እዩ ዝግባእ ስለዚ እንታይ ንብሎ nice job ንብሎ ድጋሚ ማለት እዩ I got my driving license so nice job ንብሎ ማለት እዩ ወረቐተይ ሒዘ እንተኢልና እንኳ ሓጎሰካ ወይ ከዓ ጽቡቕ ስራሕ ጌርካ congratulations እውን ክንብሎ ንኽእል ማለት እዩ እንኳ ሓጎሰካ ግን ሕጂ ጽቡቕ ሰሪሕካ ንምባል ስለ ዝሓሰብናዮ nice job ንብሎ ማለት እዩ እሺ ናይ መወዳእታ ኸ dangers and emergencies ሓደጋታትን ህጹጽ ኩነታትን ከመይ ጌርና ንገልጽ ኢና ክንርኢ ማለት እዩ so to ask for help because you are in danger ኣብ ሓደጋ ስለ ዘለና ወይ ስለ ዘለኻ ሓገዝ ንምሕታት እንታይ ክትብል ትኽእል ወይ ክንብል ንኽእል ምስ ንብል shout help ኢልና ኢና ዓዊልና ክንዛረብ ዘለና ማለት ስለዚ ዝኾነ እንተጋጢምና help ንብል ማለት እዩ ናብነት help I can't swim ሓግዘኒ ምሕንባስ ኣይክእልን እየ help I can't swim ሓግዘኒ ምሕንባስ ኣይክእልን እየ ስለዚ ንስኹምን ሓገዝ ኣብ ትደልዩሉ ጊዜ እንታይ ክትብሉ ትኽእሉ help ክትብሉ ትኽእሉ ኢኹም ማለት እዩ ካልእ ከዓ help the building is on fire it's burning ማለት እዩ እንታይ ብላ ኣለኹ እቲ ህንፃ ይነድድ ኣሎ ንምባል ማለት እዩ it's burning ማለት ነድድ ትርጉሙ ብቕንፍ ጌራ ቀሚጠ ማለት እዩ ሓግዘኒ ወይ ከዓ ሓገዝ ክብል ኸለ ወይ ከዓ ሓግዘኒ እቲ ህንፃ ብሓዊ ይቃጸል ኣሎ ይብል ኣለኹ ማለት እዩ help the building is on fire
ሓግዘኒ እቲ ህንፃ ብሓዊ ይቃጸል ኣሎ ይብል ኣሎ። To tell someone to pay attention so that they will not have an accident. To tell someone to pay attention so that they will not have an accident. ንሓደ ሰብ ሓደጋ ምእንቲ ከየጋጥሞ ኣቓልቦ ክገብረሉ ምንጋር ብሓፈሻ ወይ ከዓ ብቐሊሉ እንታይ ንምባል እዚ ተጠንቀቕ ክንብሎ ንሰብ እንታይ ክንብል ንኽእል ማለት እዩ። ስለዚ ንሓደ ሰብ ተጠንቀቕ ክንብሎ እንተደሊና ንጥቀመላ ቃል be careful ንብል ማለት እዩ። be careful ማለት ተጠንቀቕ ማለት እዩ። ንኣብነት እስከንርአ be careful it's ice outside. be careful it is ice outside. ተጠንቀቕ ኣብ ደገ በረድ እዩ። ተጠንቀቕ ኣብ ደገ በረድ እዩ። ስለዚ የጠንቀቑ ኣለኹ ማለት እዩ። conclusion መደምደምታ ማለት እዩ። great job today. ኳዕ ብድሓን ወደና ወይ ከዓ ጽቡቕ ስራሕ ሎሚ you have learned ተማሂርኩም ኣለኹም how to complain politely ከመይ ጌርና ብትሕትና ነግሮምሩም ከምኡውን congratulate someone ከመይ ጌርና ንሓደ ሰብ እንቋ ሓጎሰካ ንብሎ ሓጎስና ንገልጸሉ and the last one ከዓ respond to dangers and emergencies ንሓደጋታትን emergency ወይ ከዓ ህጹጽ ሓደጋ ከመይ ጌርና ንምልስ ወይ ከዓ ንነግር ሪኢና ማለት እዩ። so these skills are very important. you can use every day ኩል መዓልቲ ኣብ መዓልታዊ ህይወትኩም ክትጥቀምሎም ትኽእሉ ክእለታት እዮም። so keep practicing to improve even more. ካብዚ ንላዕሊ ንምምሕያሽካ ክትለማመድዎ ይግባእ ማለት እዩ። and if you found this lesson helpful እዚ ትምህርቲ ከዓ ሓጋዝ ኮይኑ ተረኺብኩሞ don't forget to subscribe ምግባር ኣይትሕመቑ to this channel ንዛ ቻነል ማለት እዩ so you don't miss any future lessons. ናይ መጻኢ መደባት ኣይክሓልፈኩምኒ ማለት እዩ። and if you think your friends could benefit ካልኦት ትፈልጥዎም ሰባት መሓዙትኩም ዕሩኽትኩም ክኾኑ ይኽእሉ ካብዚ ቪድዮ ክጥቀሙ ይኽእሉ እዮም ኢልኩም ተሓስቡ እንተኾንኩም እንታይ ትገብሩ share this video with them. share ግበሩሎም. let's keep learning together. ብሓንሳብ ንምሃር. thanks for watching. ስለ ዝረኣኹምኒ ብጣዕሚ እየ ዘመስግን and see you in the next challenge. see you in day 11 ማለት እዩ።